መንግስት ኤርትራ ኣብ ጽላት ትምህርትን ምምዕባል ሰብኣዊ ዓቕምን ብዝገብሮ ዘሎ ገዚፍ ወፍሪ ትካላት ላዕለዋይ ትምህርቲ ሰሲነንን ዓመታዊ ብቑዓት ተምሃሮ ኣብ ምፍራይ ይርከባ ኣለዋ ኮሌጅ ስነ ፍልጠትን ቴክኖሎጂን ባሕሪ ሓንቲ ካብኣተን ኮይና ሎሚ ዓመት ንታሽዓይ ግዜኣ ኣመሪቓ ኣላ ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ኻልድ መሐመድ ብርሃን ኣብ ወደባዊት ከተማ ባጽዕ ተዶኪኑ ዝርከብ ኮሌጅ ስነ ፍልጠትን ቴክኖሎጂን ባሕሪ ብዓውድታት ሓብቲ ባሕሪ ሕርሻ ባሕሪ ምህንድስና ባሕርን ባዮቴክኖሎጂን ዘምሃሮም 60 ደቂ ኣንስትዮ ዝርከቦም 171 ተምሃሮ ብ3 ሰነ ብዲግሪን ዲፕሎማን ኣመሪቖም ኣብ ቀጽርቲ ኮሌጅ ኣብ ዝተኻየደ ስነ ስርዓት ሚኒስተር ሃብቲ ባሕሪ ኣቶ ተወልደ ቀላቲ ኣብ ዘስምዑ ቃል ኣብ ትምህርቲ ዝውዕል ወፍሪ ገዚፍ ወለድ ስለ ዝሕፈሶ መንግስቲ ኤርትራ ካብ ቀዳምነታቱ ሰሪዑ ዓቢ ባጀት ዝስልዓሉ ጽላት ምዃኑ ብምግላጽ ዘለናዮ ዘመነ ፈጠራውነትን ምርምርን ስለ ዝኾነ ተመረቕቲ ነቲ ብክልሲ ሓሳብ ዝተማህርዎ ብግብሪ ክሰርሕሉ ጥጡሕ ባይታ ከም ዘሎ ኣብሪሁም ዲናይት ኮሌጅ ዶክተር ዘከሪያ ዓብዱልከሪም ድማ እቲ ኮሌጅ ኣብ ዝሓለፈ 10 ዓመታት ብዓይነትን ደረጃን መሰረታዊ ለውጢ ከም ዘምጽአ ቁጥር ተማሃሮውን ብኡ መጠን እናወሰኸ ይመጽእ ከም ዘሎ ብምብራህ ንዝሓሸ ብቕዓት ተወሳኺ ወፍሪ ክግበረሉ ምዃኑ ብምጥቃስ ምሩቓት ነቲ ኣብ ኮሌጅ ዝቐስምዎ ትምህርቲ ኣብ ናይ ስራሕ ቦታ ብግብሪ ክዓይሉ ተላብዩ ወኪል ተመረቕቲ ብወገኑ ውጽኢት ናይቲ መንግስቲ ኤርትራ ኣብ ጽላት ትምህርትን ምዕባለ ሰብኣዊ ዓቕምን ዝገብሮ ዘሎ ገዚፍ ወፍሪ ምዃኑን ብምሕባር ዕለተ መመረቕታ ከቢድ ሓላፍነት ከም ተሰክሞም ብምግንዛብ ኣብ ዝተመደብዎ ቦታ ብትግሃትን ተወፋይነትን ንኽሰርሑ ድልውነቶም ኣረጋጊጹ ኮሌጅ ስነ ፍልጠትን ቴክኖሎጂን ባሕሪ ዓውድታት ሓብቲ ባሕሪ ሕርሻ ባሕሪ ባዮቴክኖሎጂን ምህንድስና ባሕርን ዘጠቓልል ክፍልታት ክህልወን ከሎ ሎሚ ዓመት ንታሽዓይ ግዜ እዩ ዘመርቕ ዘሎ ዛጊት ድማ 1500 ተምሃሮ በዲግሪን ዲፕሎማን ከም ዘመረቀ ሰነዳቱ የመልክቱ ሃገራዊ ኮርፖሬሽን መድሕን ኤርትራ ትማሊ መበል 12 ስሩዕ ኣኺባኡ ኣቃኒዑ ሙሉእ ትሕዝቱ ብርሃን ዓንደ መስቀል በመልክዕ ጸብጻብ ኣዳልይዎሎ ሊድያ ተክለማርያም ከተቕርበ ሃገራዊ ኮርፖሬሽን መድሕን ኤርትራ መበል 12 ዓመታዊ ኣኺባ ወነንቲ ብርኪ ብ4 ሰነ ኣብ ሆቴል ኣስመራ ፓላስ ኣቃኒዑ أبو منبر بورد كوربوريشن أتو جرماي جبر مسكال أبز اسمه مدرة التي كوربوريشن بزتختلو استراتيجينا مرارحن ببعمتو عبيد كم زراعي تقيسو بزعب حفشاون فتات سرحت بورد مبرهي هيبوم وانا كايد سرح نايت التكال أتو زور ولد ميكيل أبز أربط أبدما أبكل تشحن عن سطح مشان أبها جرنا مزني حلفة عمتات بمنت زر حدقا كم زناكي بمحبر كف حفشاون مشت أقل جلوت ملحن كلتم 7 مليون نقفة أتو كرك بنكلو كاو 7 مليون نقفة مخصب كم زخانة زدما كم نيز حلفة عمت نعيسان حمشان ميتاويت عبيد كم زلوا حبيرهم እቲ ኮርፖሬሽን ካብ ዝረኸቦ መክሰብ 71 ሚሊዮን ናቕፋ ንሰብርኪ ክመቕራሕ ብኣባላት ቦርድ እማመ ከም ዝቐረበ ዝጠቐሰኣቶ ዘርኡ ዝሓለፈት ዓመት ኣብ ታሪኽ እቲ ትካል ብመክሰብ ይኹን ንሰብርኪ ብዝኽፈል ብፅሒት ዝለዓለ ቦታ ከም እትሕዝ ገሊፆም ሃገራዊ ኮርፖሬሽን መድሕን ኤርትራ ኣብ ውሽጢ ሃገርን ወፃእን ኣብ ዝተፈላለየ ንጥፈታት ወፍሪ ከም ዘካይድ ኣብ ደቡብ ሱዳን ሙጡን ብርክታት ብምሓዝ ትካል መድሕን ከም ዘመሓድር ኣብ ኬንያን ናይጀርያን ኣብ ትካላት ዳግመ መድሕን ብርክታት ከም ዝውንን ከምኡውን ኣብ ዞባ ጋሽባርካ ኣብ ሕርሻ ኣብ ከባቢ ኣስመራ ኣብ ትካል ምድላው ምግቢ እንስሳን ኣብ ካልኦት ንግዳዊ ስራሓትን ከም ዝነጥፍ ጸብጸባቱ የነጽር ተጋባእቲ ኣብ ጸብጸባት ቦርድን ዋና ኣካይዲ ስራሕን ብሰፊሑ ድሕሪ ምዝታይ በቲ ኣብ 2015 ዝተረኽበ ዝለዓለ መኽሰብ ሰብርኪ ካብ ብፅሒቶም ናይ ህይወት መድሕን ካእትዉ ኣብ ዝኽእልሉ ባይታ ተመያይጦም ኣብ ምርድዳእ በፂሖም ኣብቲ ዓመታዊ ኣኼባ ጽምብል ብሩራዊ እየብል ንምብዓል ካብ ወፃኢ ዝመፁ ሰብርኪ ዜጋታት ብብዝሒ ተሳቲፎም ውዳበታት መንእስያት ዞባ ጋሽባርካ ካብ ሓደ ክሳብ 3 ሰነ ኣብ ከተማ ባሮንቱ ተኻይዱ ዕላማ ናይዚ በሃማተ ጨንፈርቱ ዞባ ተወዲቡ ዝተኻየደ ቅነ መንእስያት ውዳቤታቶም እሕይሎም ባህላውን ስነጥበባውን ክእለቶም ተጠቂሞም ኣብ ክብር ናጽነትን ሃገርን ዘለዎም ተራን ኣበርክቶን ንምንጽብራቕ ምዃኑ ኣብ መኽፈቲ ናይቲ ቅነ ተገሊጹ እቲ ብደረጃ ዞባ ንኻልኣይ ግዜ ዝተኻየደ ቅነ ውዳቤታት መንእስያት ኣብ ቅንያት ጽምብል ብሩራዊ የቤል ናጽነት ምክያዱ ንመንእስያት ዝያዳ ሓላፍነት ዘሰክም ምዃኑ ኣብቲ ቅነ ዝቐረቡ መደባት ድማ ብትሕዝቶን መንፈስን ንናይ መኸተን ልምዓትን ቃልሲ መሰረት ዝገብሩ ከም ዝኾኑን ተሓቢሩ ሓላፊ ሃማተ ዞባ ጋሽባርካ መንእሰይ ግደ ሰቋር ኣብ ዘስምዖ ቃል ኣብ ጉዞ ርብዒ ዘመን ናጽነት ኣብቲ ዞባ ልዕሊ 20,000 መንእስያት ብመባእታዊ ሞያታት ከም ዝሰልጠኑ ከምኡውን ንቕሓቶምን ኣፍልጦምን ዘበርኽ ሰሚናራትን ጎስጓሳትን ከም እተኻየደ መንእስያት ኣብ ፌስቲቫላትን ሃገራዊ በዓላትን ዓብ እጃም ከም ዘበርከቱ ከምኡውን ክብርታት ሰውራ ንምኹላዕን ንምዕቃብን ዓብ ስራሕ ከም እተዓመ ሓቢሩ أبو منبر هاماته أتو صالح أحمد دين دما منسيات نزلهم بالجاتات عقبهم أبركتهم كحيلو بمتوع أبنق حاتز تمركزه والدابتات بزحايا لملكعو كدفعلو الزخاخيروم
ኣብ ጥቕነ ስእላዊ ምርኢት ድግማ ሰውራዊ ድፍርታት ውድድር ሓፈሻዊ ፍልጠትን ልዝብ መንእስያትን ዘጠቓልል ንጥፈታት ተኻይዱ ኣብ ምምሕዳር ከባቢ ኢንገርነን ዞባ ቁርደት ምበደብ ትምህርቲ ንዓበይትን ሰበኽሳግማዊ ትምህርትን ዝተመዝገበ ዓወታት ዓቂብካ ብዝተራእየ ድኽመታት ኣለሊኻ ንዝያዳ ውፅኢት ንምስራሕ ዝሕግዝ ውጥን ንምውፃእ ዝዓለመ ገምጋም ተኻይዱ ሓላፊ ንጥፈታት ትምህርቲ ኣብቲ ምምሕዳር ከባቢ መምህር ዓብዱላሂ መሐመድ ጅማዕ ኣብ ዝሃቦ መብርሂ በቲ መደብ ኣብ 4 ዓድታት ማለት ዓድቀይ ዓድህን ሽራይ ገራሳይን ኣዋድን ዛጊት 82 ተማሃሮ ናብ መባእታን ማእከላይን ደረጃታት ክሰግሩ ምብቅዖም መርኣያ ናይቲ ተበፂሑ ዘሎ ደረጃ ከም ዝኾነ ኣረድዩ ኣመሓዳርቲ ምምሕዳር ከባቢ ኣቶ እድሪስ ንሱር ብወገኑ ብሰንኪ ማሕበራዊ ሽግራትን ጸቕጥን ካብ ትምህርቲ ተገሊሎም ጽንሑ ዓበይቲ መሃይምነት ዘጥፍኡሉ ዕድል ምርካቦም በቲ ሓደ ኣብ ግዜኦም ክመሃሩ ዘይከኣሉ ዝነበሩ ንኣሽቱውን ከም ዘርክቡ ምግባር በቲ ካልእ ንቁፅሪ መሃይምነት ዘየጥፍኡ ዜጋታት ከም ዘጉደሎ ብምምልካት ነዚ ወታዊ ጽልዋ ፈጢሩ ዘሎ መደብ ንምሕያል ምውሃድ ናይ ኩሎም ኣካላት መንግስትን ሕብረተሰብን ክዓዝዝ ጸዊዑ ሓላፊ ቤት ጽሕፈት ኣቤተ ትምህርቲ ዞባ ቁርደት መምህር ዓብደላ ዑመር ክራም ብወገኑ ኣብቲ ንኡስ ዞባ ዘለዋ ንቁጣታት ምጥፋእ መሃይምነት ዝርገብርኦ ዘለዋ ኣስተዋፅኦ ኣቃሊልካ ዝርአ ከም ዘይኮነ ብምጥቃስ እቲ ዝተኻየደ ገምጋም ኣገዳስነት መደብ ትምህርትን ዓበይትን ሰባኽሳግማዊ ትምህርትን ዘጉልሕ ምዃኑ ሓቢሩ ሓላፊ ጨንፈር ሚኒስትር ትምህርቲ ኣብ ዞባ ጋሽባርካ ኣቶ መሐመድ ዓሊ ኢብራሂም ድማ ብስሩዕን ብውድብ ምጥፋእ መሃይምነት ዝካየደሉ ዘሎ ናይ ትምህርቲ መደባት ኣብ ምጥፋእ መሃይምነት ልዑል ኣስተዋፅኦ ይገብር ብምህላው ብዝሓየለ ከም ዝስራሓሉ ብምልካት ወለዲን ደቆም ናብ ትምህርቲ ክልእኹ እቶም ናይ ትምህርቲ ግዜኦም ዝሓለፈ ዓበይቲ ድማ ናብ ከባቢኦም ተኸፊትሎም ዘሎ ዕድል ክጥቀምሉ ኣተሓሳሲቡ ንመሰሰኒ ማዕከን ሕድር ሰማዕታትን መሐየሊ ሃገራዊ ማሕበር ኣእምሮኣውን ምዕባላውን ስንክልናን ዝውዕል ልዕሊ 5500 ዩሮን 5000 ዶላርን ተወፊዩ بمسرت زبطحنا حبرتا إيرترا نبرتي جرمنن هولندن هجراوي محبر أمراهم معبلاون سنكلنا زلون قلعو 3550 يورو أو فيهم بحادث سنة بيت صحفتي محبر أبستخايد سنة سرعات من رخاب أبو منبر محبر أتو برهانة بخرتيان محب من محب أكل سنكلان كاب كبرتات زبي إرترا مخانو بمحبار أوشتن وطعن زنبر زيغاتات زقبر لهم مدقافن حاجزن معبالة محبرن نتفتاتون زلو ترى بغليل كم زيت أمت قليسوم نتجنزب زركبو أتو ميكيل سلامون ويزرو تحيي قبرز قابي هيرن بوغنوم تحاجز أب زنبر لن هاجرات ترنيفهم زواتو مخانو بمحبار محب هتانات أبركتوم كم زحيلو الرقاقيتوم زخمزيلن كله أب كتما سينسيناتي حبرات منقستات أمريكا بمحبر حدر سماعتات زنتفو إرتراوان كم مغتصل تنايت عمت متى زقبروا حجز نمسسن حدر سماعتات $5,000 قجله قدف أب نورنبرغن كبابي عن جرمن دما انت مسحس على علامة كل التشحير وكم زوفيو مينستر عيون 7 حابيرون